ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ንብዙሓት ሰባት ዘብከየ፣ ንብዙሓት ሰባት ዘጨነቐ፣ ንሓደ ሓደ ሰባት ድማ ንሞት ምኽንያት ዝኾነ፣ ካብዚ ሓሊፉ ድማ ንብዙሓት ክርስትያናውያን ወይ ድማ ናይ እምነት ክርስትና ተኸተልቲ ዝኾኑ ሰባት ኣብ ልዕሊ ክርስቶስ ዝነበሮም ፍቕሪ ብጣዕሚ ክውስኽ ዝገበረ ፊልም ኢና ክንርኢ፣ The Passion of the Christ። እሺ ኣሕዋት፣ ኣብ ናይ ሎማዓንቲ ቪድዮና እምበኣር ብዛዕባ እዚ ፊልም እዚ፣ ማለት እውን The Passion of the Christ ክስራሕ ከሎ፣ እናተሰርሐ እናሃለወ፣ ማለት ብጣዕሚ መገረምቲ ዝኾኑ ነገራት፣ ማለት ንስኻትኩም እውን ሰሚዕኩሞም ዘይትፈልጡ ነገራት ክነግረኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ምክትታል። The Passion of the Christ ክርስትያናውያን ብዝበለጸ ብናይ ክርስቶስ ፍቕሪ ክወድቁ ዝገበረ ፊልም እዩ። በቲ ብሉጽ ናይ ሆሊውድ ተዋሳኣይ፣ ደራስን ዳይሬክተርን ሜል ጊብሰን ተሰኒዱ ዝተዳለወን ፕሮዲውስ ዝተገበረን ፊልም እዩ። ኣብ ናይ ጎይታና መድሓኒትና ኢየሱስ ክርስቶስ እተን ናይ መወዳእታ 12 ናይ ስቓይን ስቕለቱን ሰዓታት ኣተኪሩ ዝተሰርሐ The Passion of the Christ ፊልሚ ክረአ ዘለዎ ግዜ ምስቲ ምዃኑ፣ እቲ ፊልሚ ኣብ ዝስራሓሉ ግዜን ዝተኸሰቱን ተኣምራትን ሓቅታትን፣ ኢሉ እውን ኣብ ኣመንቲ ክርስትና ኣብ ናይ ሲኒማ ኢንዱስትሪ ዓለምና ዘሕደሮ ጽዕንቶታት ከዘኻኽረኩም። ቁጽሪ 1 ክንጅመር ከለና፣ ኣብ ናይ ጎይታና መድሓኒትና ኢየሱስ ክርስቶስ ህይወት መሰረት ገይሮም ቅድም ኢሎም ካብ ዝተሰርሑ ናይ ሆሊውድ ፊልምታት ብዝሓሸ መልክዑ ናይ ክርስቶስ ዝበጽሖ ስቓይ ኣቀራሪቡ ንምርኣይ ብምፍታኑን፣ ናይቲ ፊልሚ ቋንቋ እውን በቲ ኣብቲ እዋን ግዜ ዝነበረ ጥንታዊ ቋንቋ ኣርማይክ ብምጥቃሙ፣ እቶም ናይ ሆሊውድ ስቱድዮታት እቲ ስራሕ ንኽሰርሕዎ ፍቓደኛታት ኣይነበሩን። እቲ ስራሕ ብፍጹም ተዓዛቢ ክረክብ ኢሎም እውን ኣይገመቱን። እኳ ደኣስ ደራሲ ሜል ጊብሰን ገንዘቡን ጉልበቱን ከይኸስር መኸርዎ። ኮይኑ ግና ሜል ጊብሰን ኣብ ሓሳቡ ጸኒዑ 30 ሚልዮን ዶላር ናይ ውልቅኡ ገንዘብ ኣፍሲሱ ሰርሖ። ቁጽሪ 2 ክንሓልፍ ከለና ድማ፣ ደራስን ዳይሬክተርን ሜል ጊብሰን ናይ ኢየሱስ ክርስቶስ ወኪሉ ንምውሳእ ዕድለኛ ዝኾነ ተዋሳኣይ ምትእልላሽ ኣብ ዝጀመረሉ ግዜ ሓደ ረቑሓ ኣቐመጠ። እቲ ረቑሓ እቲ ድማ ንኢየሱስ ክርስቶስ ወኪሉ ዝዋሳእ ሰብ ስሙ JC ክኸውን ኣለዎ ዝብል ነይሩ። ልክዕ ከም ጂሰስ ክራይስት ኣስማቱ ብጄን ሲን ክጅምሩ ኣለዎም ማለት እዩ። በዚ መሰረት ቅድም ኢሉ The Thin Red Line፣ Frequency ን The Count of Monte Cristo ኣብ ዝብሉ ፊልምታት ዝፍለጥ JC ወይ ድማ ጂም ካቪስተል ተመረጸ። JC ወይ ድማ ጂም ካቪስተል ጽቡቕ ስነ ምግባር ዘለዎን ኣማኒ ክርስትናን እዩ። ንኣብነት ቅድሚ The Passion of the Christ ምስርሑ ንኣብ ዝተሳተፈሎም Angel Eye ን High Crime ን ፊልምታት ምስ ጀኒፈር ሎፔዝን ኣሽሊ ጁድን ኣብ ዝነበረ ናይ ፍቕራዊ ምርኢት ክዳነይ ኣውጽየ ጥራሕ ነብሰይ ኣይቕረጽን ሓጢኣት እዩ ብምባል ፍቓደኛ ከይኮነ ተሪፉ እዩ። ብካንሰር ዝተጠቕዑ ሰለስተ ቻይናውያን ብምውሳድ ድማ ኣዕብዩ እዩ። ቁጽሪ 3 ክንሓልፍ ከለና ድማ፣ ኣብቲ እዋን ቀረጻ እቲ ፊልሚ ከም ረዳት ዳይሬክተር ኮይኑ ዝሰርሕ ዝነበረ ጆን ሚልካኒ ክልተ ግዜ ብመብረቕ ተወቒዑ ተሃሪሙ እዩ። ናይ ጎይታና መድሓኒትና ኢየሱስ ክርስቶስ ገጸ ባህርያት ወኪሉ ዝሰርሕ ዝነበረ ጂም ካቪስቴል እውን እቲ ናይ ስቕለት ከይዲ ኣብ ዝሰርሓሉ ግዜ ኣብቲ ዝተሰቐለሉ መስቀል እንዳሃለወ ብመብረቕ ተወቒዑ እዩ። And hit you, hit the cross, it separated your shoulder, and you just, you know, had to stop and, you know, scream. ተመራመርትን ኣብ መብረቕ ኣድሂቦም መጽናዕቲ ዘካየዱ ሰባት ድማ በታ ኣብታ ዝተወሰነትን ሰዓትን ቦታን ጥራሕ ሰለስተ ግዜ እቲ በርቂ ምውዳቑን እቶም በቲ በርቂ ግዳይ ዝኾኑ ረዳት ዳይሬክተርን ተዋሳኣይን ብዘይምሟቶም ተኣምር እዩ ክብሉ ተስማዕሚዖም እዮም። ኣብቲ ፊልሚ ንናይ ይሁዳ ገጸ ባህርያት ወኪሉ ዝተዋስአ ሉካ ሊዮኔሎ ሓዊሱ ብዙሓት ኣብቲ ፊልም ዝተሳተፉ ሰባት ክርስትና ተቐቢሎም እዮም። Don't use the same gestures all the time. E non fate lo stesso gesto così continuo. No repetitive gestures. Use ቁጽሪ 5 ክንርኢ ከለና ድማ፣ ብጠቕላላ ኣብ ከይዲ ስራሕ እቲ ፊልሚ ብዙሓት ተኣምራት ከም ዝነበሩን ደራስን ዳይሬክተርን ሜል ጊብሰን ተዛሪቡ እዩ። ሕማም ኢሉ እውን ናይ ምርኣይን ናይ ምስማዕ ጸገም ዝነበሮም ኣብቲ ፊልም ዝተሳተፉ ሰባት ድሒኖም እዮም። ካልእ እቲ ዝገርም ተኣምር ድማ ኣብቲ ናይ ፊልም ቀረጻን ስራሕቲ በዓል ሞያን ዝነበረ ውልቀ ሰብ ዕድሚኣ 6 ዓመት ዝኾነት ጓሉ ብዘውድቕ ሕማም ትሳቐ ነበረት። ኣብ መዓልቲ ክሳብ 50 ግዜ እቲ ሕማም የውድቓ ከም ዝነበረን ኣቦኣ ኣብቲ ፊልም ስራሕቲ ተሳቲፉ ገዝኡ ምስ ተመለሰ ግን ጓሉ ክትድሕን ክኢላ እያ። ቁጽሪ 6 ክንርኢ ከለና ድማ፣ እቲ ፊልም ንኽስራሕ ገንዘብ ንምምዳብ ፍቓደኛታት ዘይኮኑ ናይ ሆሊውድ ስቱድዮታት እቲ ፊልም ተሰሪሑ ምስ ተወድአ እውን ንምክፍፋል ፍቓደኛ ኣይነበሩን። እቲ ፊልሚ ኣብ ልዕሊ ኣይሁዳውያን ወይ ድማ ጄዊሽ ጽልኢ ዘለዓዕል እዩ ብዝብል ወፍሪ ተኸፊትሉ ድማ ነበረ። ኮይኑ ግና እቲ ፊልም ዝተኸፈተሉ ወፍርታትን ጸገማትን ሓሊፉ ናብ ምርኢት በቕዐ። ኣማርት። ውጽኢቱ ድማ ካሊእ ብዘገርም ተኣምር ኾነ። እቲ ፊልሚ ኣብ መላእ ዓለም ንምርኢት ምስ በቕዐ፣ ጎይታና መድሓኒና ኢየሱስ ክርስቶስ ናትና ሓጢኣት ንምስራይ ብዝተቐበሎ ስቓይን ብዝኸፈሎ መስዋእትን መላእ ተኸተልቲ ክርስትና ንብዓት ብንብዓት ኾነ። The Passion of the Christ ህዝበ ክርስትያን ናይ ክርስቶስ ፍቕሪ ዳግም ንከሐድሱ ዝገበረን ኣብ ልዕሊ ኣመንቲ ክርስትና ልዑል ጽዕንቶ ዘሕደረ ከም ዝኾነን ናይ ሃይማኖት ኣቦታት ናይቲ ፊልም በዓል ሞያታት ይምስክርሉ። ሻውዓይ ክንርኢ ከለና ድማ፣ The Passion of the Christ ኣብ ታሪኽ ፊልምታት ዓለምና ብተመልከትቲ A+ ካብ ዝተዋህቦም ፊልምታት ሓደ ክኸውን ድማ ከኣለ። ልዕሊ 622 ሚልዮን ዶላር ኣታዊ ብምርካብን ኣብ ታሪኽ ኢንደፐንደንት ፊልምታትን ክርስትያን ፊልምታትን ልዑል ኣታዊ ዝረኸበ ተባሂሉ ኣብ ቀዳማይ ደረጃ ተሰርዐ። እዚ ዝኾነሉ ድማ ሪ-ሬትድ ፊልም ኮይኑ እንዳሃለወ እዩ። እዚ ማለት ትሕቲ 18 ዕድመ ዝኾኑ ህጻናት ንከይርእይዎ ዝተኸልኸለ። ንሰለስተ ግዜ ድማ ናይ ኦስካር ሽልማት ተሓጽዩ እውን ነይሩ እዩ። ሻምናይ ክንርኢ ከለና ድማ ኣብቲ ፊልሚ ዘሎ ናይ ክርስቶስ ስቓይ ብጣዕሚ ዘፍርሕ ብምዃኑ ብዙሓት ተመልከትቲ ክሳብ መወዳእታ ከይረኣይዎ ክወጹ ዝተገደዱ ሰባት ነበሩ። ዊቻታ ኣብ ዝተባህለት ናይ ካንሳስ ግዝኣት እትርከብ ከተማ ፒጊሎ ዝተባህለ ኣሜሪካዊት እቲ ፊልሚ ኣብ ዝሪኣሉ ዝነበራ ግዜ ኣብቲ ፊልሚ ኣብ መወዳእታ ደቓይቕ ብዘሎ ዘጨክንን ዘፍርሕን ትርኢት ኣብቲ ሲኒማ ውሽጢ ህይወተን ሓሊፉ እዩ። ደራስን ዳይሬክተርን ሚል ጊብሰን ብግዲኡ ብመጽናዕቲ ካብ ዝበጻሕናዮ ናይ ጎይታና መድሓኒና ኢየሱስ ክርስቶስ ስቓይ እቲ 40 ሚእታዊ ዝኸውን ጥራሕ ኢና ኣርኢናዮ። እቲ 60 ሚእታዊ ዝኸውን ሓቀኛ ስቓይ ኣይረኣኹምን ክብል ገሊጹ እዩ። ታሽዓይ ክንርኢ ከለና ድማ ኣብ ብዙሓት ፊልምታቱን ኣብ ሆሊውድ ህቡብነቱን ጫፍ ዝበጽሐ ኢሉ እውን ኣብ ኦስካር ሽልማት ሓዊሱ ኣብ ኩሉ ዓይነት ናይዚ ዓለም ጸጋታት ዝተዓደለ ሚል ጊብሰን ካብ ዝሰርሖም ፊልምታት ብጣዕሚ ዝኾርዓሉ The Passion of the Christ ጥራሕ ምዃኑን ሰባት ካሊእ ገዲፎም በዚ ስርሑ ክዝክርዎ ከም ዝደሊ ተዛሪቡ እዩ። ካብ ስቕለት ክሳብ ትንሳኤ ዘሎ ናይ ክርስቶስ ታሪኽ ዘርኢ The Resurrection of the Christ ብዝብል ርእሲ ቀጻሊ ክፋል ምስራሕ ከም ዝደሊ እውን ይዛረብ። ናይ ኢየሱስ ክርስቶስ ገጸ ባህርያት ወኪሉ ዝዋሳእ ጂም ካቪስተል ድማ እቲ ፊልሚ ምስ ዝሰርሐ ተወሳኺ ሚስ ዴንዘል ዋሽንግተን ብምዃን ዝሰርሖ ዴዣ ቩ ሓዊሱ ኣብ ብዙሓት ፊልምታት ዝሰርሐ ዋላ እኳ እንተኾነ ክርስትያንነቱ ብዝበለጸ ኣጠናኺሩ ኣብ ብዙሓት መድረኻት ምስባኹ ቀጺሉ እዩ። ጂም ቅድሚ 2 ዓመት ተሰሪሑ ንምርኢት ዝበቕዐ Paul Apostle of Christ ኣብ ዝተባህሉ ፊልምታት ናይ ቅዱስ ሉቃስ ገጸ ባህርያት ብምውካል ተዋሲኡ እዩ። ደራስን ዳይሬክተርን ሚል ጊብሰን ንቐጻሊ ክሰርሖ ኣብ ዝኣቀዶ The Resurrection of the Christ ተመሊሱ ንክመጽእ ትጽቢት ተኸታተልቱ እዩ። ሰናይ ቅነ ሕማማት። እሺ ኣሕዋት፣ ንሎማዓንቲ ሒዘልኩም ዝመጻኹ ቪድዮ ነዚ ይመስል ነይሩ። ተስፋ ይገብር ድማ ከም ትፈትኹሞ። በብዘለኹሞ ሰላም ኩኑለይ። ርሑስ ኣውደ ዓመት። ይመችኹም።